በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ከመይ አርፊድኩም ብሩኻተይ ከመይ አርፊድኩም ከመይ ውዒልኩም ይኮይንኒሄ ረፊዱ ስለ ዘሎ ኣነ እግዚአብሔር ይመስገን ፅቡቅ ኣለኹ። ከምቲ ኣነ ፅቡቅ ዘለኹዎ ፅቡቅ ክትህልውለይ ናይ ወትሩ ትምኒተይን ተስፋይ ናይ ኣሕዋተይ ማዕረይ እና እንኳዕ ነዚ ዕለት እዘይ ኣብፅሑኩም ክብለኩም ፈቱ። ሎማዓንቲ መድሃኒና ኢየሱስ ክርስቶስ ዝተወለደሉ ልደተ ክርስቶስ እዩ። ስለዚ እንኳዕ ኣብፅሕኩም ክብለኩም ፈቱ። እዚ ዘመን እዚ ሰላም ራህዋ ቅሳነት ነይምነየልኩም ብጣዕሚ ደስ ዝብል ኣውደ ዓመት እዩ ዘሎና። ከምቲ ኣነ ፅቡቅ ዘለኽዎ ፅቡቅ ትህልውለይና ተመነኹ። ናይ ሰላምን ናይ ራህዋን ናይ ቅሳነትን ግዜ ይኹነልና ሓድሽ ኣውደ ዓመት እዚ ማለት ኢና። እግዚአብሔር ኣምላክ ብቸርነቱ ሓለወና ነዚ ዕለት እዚ ምብፅሑ ከዓ ነዚ ዕለት እዚ ስለ ዘብቅዐና ብጣዕሚ ደስ ኢሉኒ እግዚአብሔር ይመስገን ኣሕዋተይ ማዕረይ እና ኣብዚ ዘለኹም ሰላምን ራህዋን ይፍጠረልኩም። ኣብዚ ዘለኹም እግዚአብሔር ኣምላክ ብሩኽ ኣውደ ዓመት ይግበረልኩም እንዳበልኩ ስለዚ ሎማዓንቲ ብንእሽተይ ቪድዮ ክሰርሐልኩም ስለዚ ደለኹ ኣብዚ ዘለኹ ብምንታይ ንፈጣሪየ ከመስግን እየ መፅእ። ንፈጣሪየ ከመስግኖ ብዙሕ ጭንቀታት ብዙሕ መከራታት ሓሊፈ ክኸውን ይኽእል እየ፣ ግን ሳልኡ ብኡኡ ኣነ ኣብዚ ደረጃ እዚ ስለ ዘለኹ እግዚአብሔር ተመስገነ ይኹን። ኩሉ ብሓይሊ እሞኒ እግዚአብሔር ከመስግኖ ፈቱ። ስለዚ ነዚ ዕለት እዚ እንኳዕ ኣብፅሕና ክብለኩም ፈቱ ኣሕዋተይ ማዕረይ ብጣዕሚ ደስ ዝብል ግዜ እዩ። ሎማዓንቲ መዝሙረይ እንዳሰማዕኹ ፅሬተያ ፅርኤ ገለመለ ኣብዚኣ ከዓኒ ሕምባሻይ ሰሪሐ ብድንሸይ ገይረ ዕምበባይ ንእሽተይ ገይረ ቡናይ ኣፍሊሐ ከምዚ ገይረ ይሕልፈ ኣለኹ ኣውደ ዓመት። እግዚአብሔር ተመስገነ ይኹን። ክንደይ ከይጥዕም ከምቲ ኣነ ፅቡቅ ዘለኽዎ ከምቲ ኣነ ጥዑም ዘለኽዎ ጥዑም ክህልወልኩም ከዓ ፈቱ እና ብንእሽተይ ነገር ናይ ዝገጀፍ ኣይኮነን። ኣብ ትሕቲ ሰባት ዘለኽን ኣሕዋተይ ከዓ ብንእሽተይ ነገር ቀብረር ኢልክን ብከምዚ ክትሕልፍኦ ደስተኛ ኮንክን ደስታኽን ክተጠዓዓማ እግዚአብሔርክን ከተመስገና ይላወክን ኣሕዋተይ ማዕረይና ብጣዕሚ ደስ ዝብል ግዜ እዩ። ስለምንታይ ብብዙሕ ነገር ኣይኮንካ እንትሕጎስ ብዙሕ ነገር ኣይኮነን ዘደስተካ። ንምንታይ ኣነ እግዚአብሔር ይመስገን ጤል ስለዘይሓረድኩ ደርሆ ስለዘይሓረድኩ ካሊእ ወርቂ ስለዘይገበርኩ ክዳን ስለዘይቀየርኩ ኣይኮነን። ግን ነዚ ዕለት እዚ ብከምዚ በቃ ፍክት ኢለ ደስ ኢልኒ ሕጉስቲ ኮይነ ስለዘብቅዐኒ እግዚአብሔር ኣምላክ እግዚአብሔር ዝተመስገነ ይኹን። ብሓቂ ትሪኦ ኣለኽን ብሓቂ ከምዚ እዛ ፍንጃል እዚኣ ፃዕዳ ትሪኣ ኣለኽን ልክዕ ከምኡ ልብና ክፅዕዱ ኣለዎ። ንሰብ ክንቀያየም የብልናን። ሰባት ዝበደሉና ይቅር ንግበረሎም። ብሓቂ ደቂ ሰባት ርጉማን ሓያላት ክንከውን ንኽእል ኢና። ጠላማት ከበድቲ ኢና ከዓኒ ብጣዕሚ ኢና ከበድቲ ደቂ ሰባት ማለት ኢና። ተጠሊምና ተበዲልና ተካሒድና ኢልና ነማርር ንኣምላኽና ንግደፈሉ ኣሕዋተይ ማዕረይ ንኣምላኽና እቲ ኩሉ ዘይጠልም ኣብ ጎንና ስለ ዘሎ እቲ ጠላም ዘይኮነ ኣምላኽና ስለ ዘለዎ ንዕኡ ንግደፈሉ በቃ ማለት ኣነ ብዙሕ በደል በፂሕና ክኸውን ንኽእል እዩ። ብዙሕ ነገራት ሕሊፈ ክኸውን ንኽእል እዩ። ግን ኣነ እንዳበልኩ እስካብ መዓዝ ክነብር በቃ እንዳበልና ክንነብር የብልና። ሕጉሳት ንኹን ብንእሽተይ ነገር ተካሒደ እንደ ተጠሊመ እንደ ገለ ያ ካብ ሕጂ ሓድሽ መንፈስ ሒዘ ክጓዓዝ ከም ዘለኒ ምስ ነብሰይ ቃልኣት እየ ኣሕዋተይ ማዕረይ። ምስ ነብሰይ በቃ ቃልኣት ኣለኹ። ንምንታይ ዝኸደ ይኸድ ተካሒድክ እንዲኸን ግደፎ ተጠሊምክ እንዲኸን ኣምላኽ ክንሃቦ እግዚአብሔር ይመስገን። ኣምላኽ ኩሉ ዝኽእል ፀዋር ኣምላኽ ኣለና። በቃ ኩሉ ነገር ኩሉ ዝኽእል ኣምላኽ ኣለና። ትዘይጠልም ኣምላኽ እንዳሃለወና ኣነት ብዓብዩ እሲ ሰብ ዳእሞ እንታይ ታሪክ ኣለዎ? ሰብ ታሪክ የብሉን ኣሕዋተይ ማዕረይ። ስለዚ ብፈጣሪኽን ተኣማሚንክን ብፈጣሪኽን ተመስገን ኢልክን ኣምላኽክን ኣመስጊንክን ከምዚ ኣነ ሎማዓንቲ ሕጉስ ኮይነ እየ ዘለኹ። ሕጉሳት ክትኮናለ እየ ዝደልየክን ብጣዕሚ እየ ዝፈትወክን ብጣዕሚ እየ ዘኽብረክን። ኣብ ስደት ሃገር ዘለኽን ኣሕዋተይ በተለይ ዓረብ ሃገር ዘለና ደቂ ኣንስትዮ ብጣዕሚ ኢና ጠንካራታት። ኩሉ ነገር ተቋቂምና ጠሚና ሰልቹና ከፊእና መሪርና ከይበልና ሓሚምና ከይበልና ሓሚምካ ትድቅሰሉ ሰዓት እኳ ዘይብልካ ጠንካራታት ይኹን እሞ ብጣዕሚ እየ ዝፈትወክን ብጣዕሚ እየ ዘኽብረክን። ተኣነ ዘለኽዎ ስለ ዘለኽን ክንደይ ናይ ጠንካራ ከም ዘለክን ንዓኻትክን ርኢኻ ይተባብዓን። እግዚአብሔር ይመስገን ኣሕዋተይ ማዕረይ ሓሳብ ልቢ ክነስምረልክን ፅባሕ ንጎ ቀረባ ኢና ምስ ቤተሰብክን ብሰላም ከምዚ ዕለት እዚ ምስ ስድራኹም ኮንክን ኣውደ ዓመት ክንተሕልፋሉ
بحاجوس بدستا منجد سدرا بيت كنت الرخبالو مريت عاد خنزر قصلكن جزي قرباي أجوك نحواتي معري تسفى خيط وانسا تسفى مراد نهي شيطاني حدا جزي أنا خنقركن بنشتي بخالي جزي سكاب مسكن هي والتاريخ تزارب كبيدينا أبز حلا في عمتات أفتزنا برا بتلي عميت أورمت جزي قلا زنا برا كل جزي بس نوع خي أنير زغابير مسكن لو ما عندك كل جزي أولا أمد كوينو أيفلتوني كل جزي أجنكتيو تسفى بطعمي تسفى زغرت أول معلت نيرني بسبب الدول بسبب مزرعة بتسلقني جزي نيرني نمنتاي كوم مكونا الله إليك حسب كل خبز حكي جزيدن تاي تزحلة في ملسي لك ذكرى كلهم تعمي زلقني بحكي إننا تسفى نقرض فتصم يبلنانينا نحنا فتصم نمنتاي دينا عنا وجا خفي لنا انت انا قبل يكون عندي نحن خاط انكراتاتكم مسلمون انكراتات نهون زغاير املاك سلازلم ساناس انكراتات نهون ان بحدش منفس بقى كل ነገር በቃ مسلم سيقال قاعد جميران زغاير يمسكن بقى مزمور يسمعني ጽሬታ ያጽገለ ለሁን ለማ አንተ ተሐግስ አይፈልጥ ጋይስ ናይ በሐቂ ከም ናይ ለማ አንተ ተሐግስ አይፈልጥ እንዴታ ኮይነ بقى خبدي مليء قال لك عن سراوي تيزله كم يعني كم زحردك كم نو نسيخنا بقى منفس كازح وصل معلت له عندي مزموري الناس معه قال لنا والكرفيده زغابير المسكن قلبي فكت يحبست خوينا لو ما عندي زغابير المسكن كما هيك احبسات كد كنا لي تسفى قبر حواتي معري اي تتጨነقات اي تكن انا قوم الى كم زي قدم حيا انا زي ጨነق وين هونكم بزح ጭንቀታት حليفي أنا بزح سكابت مالي مالتي كم حكي كن كود فين إنه أمل العالم زلخن دك أنستيو إنكاراتات عن سدتني تعواتي مو دك أنستيو من دايكيتي ولا نحواتي كرتا كل جزء يكون سيدي بزح نجار شكرات سلسلة وأنا هو مزول سلهم بر حواتي بزح إنكاراتات ودات حواتنا هنا لهم سخاتكم لو سدت كينكم كندي فودو كرتتنا ولكم بزح نجار شكر المكان تحلف لكم ግን በተለይ ዓረብ ሃገር ነበር ደቂ ኣንስትዮ ብጣዕሚ ይከብድ ሓሚምካ ይትርቅሰሉ ገለ ይትብለሉ ምስ ሙሉእ ሽግርካ ማለት እዩ ግን ጠንካራታት ኢና በእውነት ኣብ ሽንቴት ኮይና ሽምዓ ንውልዕሉ ግዜ ኣይነበረን ሽምዓ ምውላዕ ኣይፈቀደን እዩ እዚ ኣነ ነዚ ከምዚ ገይረ ጸሎት ገብርሲ ክገርመኩም ትማሊ ኣነ ሽምዓ ወልዕ ትማሊ ምሸት ኣብ ድቃሰ ኮይነ ሽምዓ ይወልዕ ጸሎት ገይረ እግዚአብሔር ይመስገን حج كان هبزي أبدا تيد بحال سلزله يأتي وتصل سلزهونه كم زي أجير كذا خم زي قريبة يزله سكوا خندي هناك كم زمجر جوا أنا يسفل قلني دس ولا ميخوني لي خمس كير صغار تصله سلزي شمعة زي ولا عخي تاخذ كذا أقل خيط ولا نحواتي معري الشمعة ولا عبس سلزي فكادي كم زي خالي أخمس لومي سلزه ولا كأنه مدك أسيت مال الشمعة ولا سلزه كذا قل لبي زري سيكوننا بعبيه وبه شمعي ديت وهاي حزة دولة أبي تكريستيان يزقدسلو زغاير أملاك يقرب لي زنسهلو نفطريه يسي دجو كيدا زسعملو زغاير أملاك سدتي يحزر لنا حواتي معاري بونت نافقني عطان بيت كريستيان أنا سي كم ديتاتي كم ولدي كيدا سي بيت كريستيان كسعم أبي تكريستيان دجو خينسي زغاير يكلم من نزغاير يكنسهلو سكنديمو معزي مخون اللي يندع بالتعمي نافقني نهاي حواتي معاري أجنا سكنت أنكر جاي يردني كبدي سدت قنت أنكراتات نقول لك أنا أملخنا نقدر جقول لي كلمة تسكلنا كوني بحرن انقربيت انت من انت ساقيرنا جقول لي مجموعة خفيتنا تايتكم صلوا ليكم أنا بزبصحين صباح نقول كم يكستقاق لي وطنا أجنا حاتيات خالي يخفوا نسب من كيننا عين سرح نسبات عين بدل طرح سبات اللب سبات عين قداء طرح بقى سبعين بدل نحنا سب لنا تعمل لنا نسبات نبدل نحنا حواتي لأن رأسنا ينبادل لأن رأسنا ينقح حد لأن رأسنا حما كفوا إن التحساسب من كيننا تزبها الحماوي نحواتي معاري إزقابي هري مسكني لنا كاب كل نجار بقى مزمرنا سمعنا كاب سب محماي كاب فوق بصراحة كاب سب مبدال كاب طعيم مسيل كاب بسب مسبار زخف يلا نموني بقى
ኩሉ ነገር ገዲፍና ናብ እግዚአብሔርና ንመለስ ማለት ኣነ ጻዲቀኛ ማለት ኣይኮነን ብዙሓት ያሰሪሐ እግዚአብሔር ኣምላክ ግን መንገደይ የስተኻኽለለይ ዝብል ዘለኹ መንገደይ የስተኻኽለለይ መድኃኒና ኢየሱስ ክርስቶስ ዘይከኣሎ ነገር የለን ኩሉ ይኽእሉ ኢና ገዳፍ ሓዳጊ ኸኣኒ ስለዚ ኣሕዋተይ ነንርእስና ኣይንባዳደል ነንርእስና ሕማቕ ኣይነስራሕ ክብለኩም ፈቱ ዘረባ ከየንውሕልኩም ነብዚ ኣውደ ዓመት እንታይ ገለ ያኒ ሰትያድያ ገለ ከይትብሉኒ እና ቡና የሰቲ ነይረ ኣጋጣሚ ኣብዚኣ ክቐድሓ ዝሒለየ እኳ እኔ ከምዚ ዝሒሉ ብሓቂ ብበራድ ኬርካ ይሰስተ ኣብዚ ዓዲ ጀበና ብዓድና እምበር ኣብዚ ዓዲ የለን ብጀበና ቡና ይሰትየ ገለ ኢለ እግዚአብሔር ይመስገን ترى وقت وصلنا لخ مسرح خليني انت اتكبر زلا يبللنا لمانኛው لايك سبسكرايب شير ناغوركم አበራቱኝ ህይወቴ ማዕረይ ሰላም ኩን ላይ በዘለሁም ነው ጽቡቅ አውደ አመት ሆነልኩም ስናይ ሰናይ ጊዜ ባይ